ድኻም ይኹን ተስፋ ምቑራጽ ካልእ ብዘይገድስ ኣይሃልኻ ጐይታ ክሰርሕ እዩ ከም ዝሰርሕ እውን ኣነ ርግጸኛ የብል እዚ ጉዳይ ክፍታሕ እዩ ከም ዝፍታሕ እውን ርግጸኛ እየ ጐይታ ኢዱ ከእትዩ በዚ ጉዳይ እውን ጥርጥር የብለይን እንተዳኢልካ ልብኻ ከም ሓፂን ክጸንዕ እዩ ምኽንያቱ እቶም ንጐይታ ዝጽበዩ ውሉድ ኣምላኽ ሓያላት እዮም እቲ ዝፈርህ በቃ ኣኸለ ኣነ ጠፊኤ ኣብቂዕና መወዳእታና በፂሓ እንዳበለ ዝርበሽ ይጠፊ እዩ ብሓቂ እየ ዝብለኩም ሞራሉ የጥፍእ መንፈሳውነቱ የጥፍእ ውሽጣዊ ሰላሙ የጥፍእ ገዛ ርእሱ ኸዓ ንጥፍኣት የቃልዓ ኣስተውዕሉ መጽሓፍ ቅዱስ ኣብ ትንቢት ኢሳይያስ ግሩም ቃል ኣቐሚጥና ኣሎ እቲ ቃል ይብል እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ከም ንስሪ በኽናፍ ይድይቡ ይጐዩ እሞ ኣይሕለሉን ይኸዱ እሞ ኣይደኽሙን ናይ ንስሪ መንገብገብ ከም ዝወነኑ ሓይሎም ይሕደስ